ካብ ነዊሕ ግዜ ጀሚሮ ዓለም ብሓጢያትን ብዓመፅን ተመልያ ነይራ። ሰባት ካብ እግዚአብሔር ርሒቆም ብዝሙትን ብሕማቅ ግብርን ተዋሒጦም ነበሩ። ኣብ ማእከል እቲ ኩሉ ክፉእ ግብሪ ግን ሓደ ጻድቕ ሰብ ነበረ። ንሱ ድማ ኖህ እዩ። ኖህ እግዚአብሔር ዝፈርሕን ምስ ኣምላኽ በተኣማንነት ዝነበርን ሰብ ነበረ። እግዚአብሔር ድማ ነቲ ሓጢያት ዓለም ንምጽራይ ወሰነ። እግዚአብሔር ንኖህ ከምዚ ኢሉ ተዛረቦ፣ እዛ ምድሪ እዚኣ ንምጽራይ ዓብዪ ሕጅ ከምጽእ እየ። ስለዚ ንዓኻን ስድራ ቤትኻን ዝኸውን ዓብዪ መርከብ ኣዳልው በሎ። ኖህ ናይ ኣምላኽ ትእዛዝ ተቐቢሉ መርከብ ምስራሕ ጀመረ። ካልኦት ሰባት ግን ኖህ ኣብ ማእከል ንቑፅ ምድሪ መርከብ ክሰርሕ ከሎ እናረኣዩ ይስሕቁሉን የላግጹሉን ነበሩ። ንሱ ግን ንእግዚአብሔር እሙን ስለ ዝነበረ ንብዙሕ ዓመታት ትዕግስቲ ገይሩ ነታ መርከብ ሰሪሑ ወድኣ። እታ መርከብ ምስ ተወድአት እግዚአብሔር ንኖህ ንስኻን ሰበይትኻን 3 ደቅኻን ሴም፣ ካም፣ ያፌት ምስ ኣንስቶም ሒዝኻ እተው በሎ። ብተወሳኺ ድማ ካብ ኩሉ ዓይነታት እንስሳታት ካብ ኣዕዋፍን ኣራዊትን ዓለይቶም ንምቕጻል ተባዕታይን ኣንስታይን እናኾኑ ክልተ ገይሩ ናብታ መርከብ ኣእተዎም። ካብቲ ሓያል አንበሳ ጀሚሩ ክሳብ እታ ትሕት ዝበለት ፍጥረት ኩሎም ብመለከታዊ ሓይሊ ተደፋፊኦም ናብታ መርከብ ኣእተዉ። ኖህ ምስ 8 ስድራ ቤቱ ሰላም ረኸበ። እግዚአብሔር ድማ ማዕጾታ መርከብ ድሕሪኦም ዓጽዋ። ናብ መርከብ ምስ ኣተዉ ብቕጽበት ኣብ ዓለም ከቢድ ዝናብ ዘነበ። ን40 መዓልትን 40 ለይትን ከየቋረጸ ዝናብ ወረደ። ምንጭታት ዓብዪ መዓሙቕ ድማ ተኸፈቱ። እቲ ውሕጅ ንኹሉ ዓለም ኣጥለቕለቓ። ነቶም ክሳብ መወዳእታ ዘይተነሱ ሰባትን ኩሉ ህይወት ዘለዎ ፍጥረትን ድማ ደምሰሶ። ኣብ ውሽጢ መርከብ ዝነበሩ ግን እታ መርከብ ኣብ ልዕሊ እቲ ማይ እናተንሳፈፈት ብሓይሊ እግዚአብሔር ብሰላም ትኸድ ነበረት። ድሕሪ ብዙሕ ኣዋርሕ እቲ ማይ ክነጽፍ ጀመረ። ኖህ ድማ እቲ ማይ ካብ ገጽ ምድሪ ምውራድ ንምፍላጥ መጀመርያ ኸኽሰደሎ። እቲ ኻኽ ግና ዝዓርፈሉ ቦታ ሲሉ ክመላለስ ጸንሐ። ድሕሪኡ ድማ ርግቢ ሰደደ። እታ ርግቢ መጀመርያ ተመሊሳ መጸት። ድሕሪ 7 መዓልቲ ደጊሙ ሰደዳ። ምሸት ክትመጽእ ከላ ግን ቆጽላውሊዕ ብኣፋ ሒዛ መጸት። ኖህ ድማ ማይ ከም ዝነጸፈ በዚ ተረድአ። እግዚአብሔር ንኖህ ካብ መርከብ ክወጽእ ነገሮ። ኖህ ድማ ንኣምላኩ መስዋዕት ኣቕረበ። እግዚአብሔር ምስ ኖህ ቃል ኪዳን ገበረ። ኣብ ሰማይ ድማ ቀስተ ደመና ሓተመ። ደጊም ንምድሪ ከም ዝገይረ ብማይ ኣየጥፋእን ኢሉ ቃል ኣትወሉ። ኖህ ብእግዚአብሔር ተኣመነ። ብእምነቱ ምኽንያት ድማ ህይወት ብሓድሽ መልክዕ ጀመረ። እግዚአብሔር ንዝእመኑሉ ኩሉ ግዜ እሙን እዩ። እምበር ክስታ ቪድዮ ናይ ሎማዓንቲ እዚኣ ትመስል ነይራ። ተፈቲኹማ ላይክ፣ ሼር፣ ሰብስክራይብ ምግባር ንኻልኦት ኣካፍልዋ። ኣብ ቀጻሊ ብኻልእ ቪድዮ እስካብ ንረኸብ ሰላም ኣምላክ ምስ ኩላትና ይኹን። ኣሜን።